ተኸዲኑ ጥዕይ ዝበለ እንተ ደኣ መሲሉ ግን፣ ወይለ ኣብዚ ኣለየካ ምስ ሰብ እንታይ ትገብር? ትቋየቕ፣ ትተሃራረም፣ ትበኣስ፣ ተቐይምካ ድማ ከይደቀስካ ትሓድር። ስለዚ እቲ ምድፋእ ኣይኮነን ንዓኻ ሽግር ዝፈጥረልካ ዘሎ፣ እንታይ እዩ? ርድኢትካ ነቲ ነገር ንስኻ ከመይ ኣገባብ ጌርካ ተተርጉሞ ኣለካ እዩ። እሞ ትጽቢታትና ካብ ሰብ ክበዝሕ የብሉን። ትጽቢታት ክህልወና ኣለዎ። ትጽቢታትና ካብ እምነትና፣ ትጽቢታትና ካብ ኣካላትና፣ ትጽቢታትና ካብ ኣእምሮና። ካብ ሰለስቲኡ እንተ ደኣ ትጽቢታት ኣለና ኮይኑ ሰላም ክንረክብ ንኽእል ኢና። ደሓር ኣብቲ ህይወትካ ሰላም ክትረክብ እንተ ደኣ ኾንካ፣ ነብስኻ ጥራይ ፈሊጥካ፣ ነብስኻ ጥራይ ተኸናኺንካ ከም ጀርዲን ማይ ጥራይ ኣይኮነን ዘድልያ፣ ድኹዒ እውን የድልያ፣ ጸሓይ የድልያ እዩ። ስለዚ ማይ እንተ ደኣ ጌርካላ ነታ ጀርዲን ኣኻሊ ኣይኮነን፣ ኩሉ በብዝግብኦ ክትረክብ ኣለዋ። እሞ ኣብ ህይወትካ ንስራሕ ዝኸውን ግዜ የድልየካ፣ ንስድራኻ ዝኸውን ግዜ የድሊ፣ ነዛ ነብስኻ ትኸውን ግዜ ድማ የድልየካ። መብዛሕትኡ ሰብ ግን 16፣ 20 ሰዓት ይሰርሕ። መዓስ እዩ እሞ ነብሱ ክኣሊ? መዓስ እዩ እሞ ንስድራ ቤቱ ክከናኸን? ገለ ድማ ፈታው ነብሱ ጥራይ ኮይኑ ምሉእ መዓልቲ እንተ ደኣ ክኳሓልን ነብሱ ክኣልን ጥራይ ውዒሉ፣ ዋእ፣ ዝብላዕ እሞ ኣበይ ክረክብ? ንስድርኡ ኸ እንታይ ከብልዖም? ስለዚ ኩሉ ግዜ እዚአን ሰለስተ ኣገዳስቲ ምዃነን፣ ንስራሕ ዝኸውን ግዜ 8 ሰዓት ተሰሪሕካ፣ ንስድራኻ ዝኸውን ግዜ ፍቕሪ መታን ክትህቦም፣ ንዓኻ ዝኸውን ግዜ ድማ የድልየካ። እቲ ካፒታል መን እዩ? ንስኻ ኢኻ። ነብስኻ ኮፍ ኢልካ ንበይንኻ ከመይ ኣለኺ ነብሰየ? ኣቱም ሰባት፣ ዝኾነ ካምፓኒስ ዓመት ዓመት ጸብጻብ ትገብር እኮ እያ። እታ ካምፓኒ እንታይ እያ ጸብጻብ ትገብር? እኸስር ዶ ኣለኹ? እኸስብ ኣለኹ። እንዳኸሰረት ስቕ ኢላ ኣይትቕጽልን እያ። ትዓጹ ወይ ከኣ ካልእ ዘኽስባ ነገር እያ ትፈጥር። ገለ ገለ ሰብ ኣሎ ሕጉስ ዘይኮነ ከሎ ኣብ ህይወቱ ነብሱ እናተረመሰ፣ በቃ እንታይ እሞ ክንገብር፣ ዓለም ደይ ድኻምን ጻዕርን እያ። ኣቱም ሰባት መሰል ኣለና። ህይወትናስ ከምታ ህይወት እኮ ባዕልኻ ስርሓዮ ፕሮጀክት እያ። እታ ፕሮጀክት ናይ ህይወት ኣበይ ተንብር፣ ንክትነብርን ዘይክትነብርን ከማን ወሳኒ ንስኻ እኮ ኢኻ። ኣበይ ትነብር ከማን ንስኻ ወሳኒ ኢኻ። ከመይ ትነብር ከ ንስኻ ኢኻ። ግን እንተ ደኣ ንሰውነት ነእምሮኻ፣ ኣእምሮየ፣ ነብሰየ፣ እዝን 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 እንተ ደይብልኪ ኣይትነብርን ኢኺ ኢልካ እንተ ደኣ ብኸምኡ ኣሚንካያ፣ ኣእምሮ ከኣ ዝበልካያ ትቕበል እኮ። ባርያን ግዙእን ናይቲ ኣተሓሳስባኻ ኾንካ፣ ንምሉእ መዋእልካ ድማ ተበሳጭኻ ትነብር። ስለዚ ሰላምን ፍቕርን ከተምጽኦ ትኽእል ባዕልኻ ኢኻ። እሞ ሓላፍነት ከም ዘለካ ከበስረካ ፈቱ። ትፈልጥ ትኸውን፣ ዝያዳ ምፍላጥ ግን ኣገዳሲ እዩ። ገለ ገለ ሰብ ኣሎ እንታይ ይብል? እዚ ዝበሃል ዘሎ እኮ ኣነ ፈልጦ እየ ክብል ይኽእል እዩ። ኖ፣ ሓደ ሰብ እኮ ገንዘብ ከመይ ትምጻእ ይፈልጥ ይኸውን ብኣእምሮኡ ወይ ብሓሳቡ። ከይዱ ገንዘብ እንተ ደኣ ኣምጺኡ ብጅቡኡ እንተ ደይብሉ ግን ድኻ እዩ ማለት እዩ። ምፍላጥ ጥራይ ኣይኮነን ወሳኒ፣ ኬድካ ከተተግብሮ ክትክእል ኣለካ። ስለዚ እዚ ሞያ እዚ ወይ ድማ እዚ ንዛረበሉ ዘለና ከም ፍልጠት ምፍላጥ ኣኻሊ ኣይኮነን። ትተግብሮ እንተ ደኣ ኾንካ ሽዑ ኢኻ ከሲብካ ክትበሃል ትኽእል። እሞ ኣገዳሲ ጉዳይ ስለ ዝኾነ ብቐጻሊ ጸብጻብ ክንገብር ክንክእል ኣለና ብዛዕባ ሰውነትና። እዚ ዝካየድ ዘሎ ትምህርቲ ንጓል፣ ንወዲ፣ ንወዲ ተባዕታይ፣ ጓል ኣንስተይቲ፣ ንኹሉ ዝምልከት እዩ። ግን ነቲ ትምህርቲ መታን ክጥዕመና ተባሂሉ ብወዲ ተባዕታይ ይጥቀስ ኣሎ እምበር፣ ንወዲ ተባዕታይ ኩሉ ጌጋታት ኣለዎ እሞ ንሱ ጥራይ ክእረም ማለት ኣይኮነን። ስለዚ እዚኣ ቁሩብ ክትንጸር ንደሊ። እምበር ኣብቲ ቀንዲ ኣጀንዳና ክንምለስ፣ ገለገለ ሰብ ኣሎ ኣነስ ዕድለኛ ኣይኮንኩን ዝብል። ኖ! ንስኻ ካብ ብዙሓት እስኻ ኾንካ፣ እስኻ ተዓዊትካ ማለት እዩ። ከም ሰብ መጠን ፍረ ረኺብካ እስኻ ኾንካ። ኣብ ዓለም 6 ቢልዮን ደቂ ሰባት ኣለዉ። ሓደ ካብዞም 6 ቢልዮን ደቂ ሰባት ንስኻ እኮ ኢኻ። ሓደ ፕረሲደንት ይኹን፣ እቲ ሓደ ሃብታም ሚልዮነር ይኹን፣ እቲ ሓደ ውሩይ፣ እቲ ሓደ ዘይውሩይ፣ ብዘየገድስ፣ ንስኻ ግን ሓደ ካብቶም 6 ቢልዮን ህዝቢ ዓለም ኢኻ። ከም ሰብ ትቑጸር። ተተንፍስ፣ ትነብር፣ ተሓሪኻ። ከማኻ የለን። ፌርማ ናትካስ ኣብ ሙሉእ ዓለም ንኹለል እሞ፣ ንዓኻ ዝመስል ናትካ ፌርማ ዘለዎ የለን። ፍሉይ ህያብ ዘለካ ኢኻ። ፍሉይ ጸጋ ዘለካ ኢኻ። ዕድለኛ ኣይኮንኩን ክትብል የብልካን። ዕድለኛ ኢኻ። ዕድለኛ ናትካ ምዃን ብመኪና፣ ብንብረት፣ ብገንዘብ፣ ብሃብቲ ኣይኮነን። ዕድለኛ ናትካ ምዃንካ ትፍለጥ ብምንታይ እዩ? ኣለኻ። ተተንፍስ ኣለኻ። ኣይሞትካን። ክንደይ እኮ እዮም ኣብዛ ደቂቕ እዚኣ ነዛ ዘለኻያ ህይወት ዝሰኣንዋ። ንዕኦም እንዳረኣኻስ ንህይወት ከተመስግና ክትክእል ኣለካ። ዘለዎ ዘየመስግን እንተ ደኣ ኮይኑኸ? ዝሃለወ እንተሃለዎ፣ ዝረኸበ እንተረኸበ ከመስግን ኣይክእልን እዩ። ስለዚ ዕድለኛ እየ በል። እዚ ኣእምሮና እዚ ጭንቂ እንተምጻእካሉ ጭንቂ ጥራይ የዕልል። ጽቡቕ ተመላእካዮ ጽቡቕ። ስለዚ ነቲ ኣእምሮኻ እንታይ፣ ኣነ ዕድለኛ እየ። ንምንታይ? ነቲ ጸጽቡቕ ጥራይ። እቲ ሽግር ኣጋጢሙካስ በቲ ሽግር ኣይትፍረዶ ነብስኻ። ኣቐዲምና ኢልና ኢና። እቲ ሽግር ዘጋጥመካ ዘሎ ከም ቤት ትምህርቲ ቁጸሮ። ንብሕጂ ክመጽኣካ ዝኽእል ጸገማት ፈቲንካዮ ስለ ዝኾንካ ሓድሽ ኣይከውንን ማለት እዩ። ማንታ ተወሊዶም ክልተ ቆልዑት ከማንሲ ሓደ ዓይነት ኣተሓሳስባ የብሎምን። ድሌታቶም በበይኑ እዩ ዝኸውን። ገለ ፍልልያትሲ ኣብ መንጎ ኣሎ፣ ሓደ ክኸውን ይክእሉን እዮም። ሕጉስ ክትከውን እንተ ደኣ ኾንካ ኣብዛ ዓለም እዚኣ ወሳኒ ባዕልኻ ኢኻ፣ ኣተሓሳስባኻ ኢኻ። ክትሕጎስ ትኽእል፣ ክትሓርቕ ትኽእል፣ ክትቅየም ትኽእል፣ ወሳኒ ንስኻ ኢኻ። ደጋጊምና ንጠቕሶ ዘለና እዚ ነጥቢ እዚ እንታይ እዩ? መንነትካ ብኣተሓሳስባኻ ስለ ዝግለጽ እዩ። ስለዚ ኣብ ከምዚ ዓይነት ጉዳይ ንስኻ ንኣተሓሳስባኻ ኣጸቢቕካ መርምሮ። እሞ ክንፈትሕ እንተ ደኣ ኮይንና፣ ኣብ ዓለም ወዲ ሰብ ተሳቕየ ዶ ዝብል ይበዝሕ ዋላስ ተቐንዝየ? ስቓይን ቃንዛን እስከ ንፈላልዮ። ኣብ ዓለም እቲ ዝበዝሕ ዘሎ ስቓይ እዩ። ስቓይ ካብ ምንታይ ይመጽእ? ስቓይ ካብ ጠለባት ምብዛሕ። ጎረቤተይሲ ከምቲ ኣነ ዝደለኽዎ ዘይኮነለይ፣ ውላድ ወሊደዮስ ከምቲ ኣነ ዝደለኽዎ ኮይኑ ዓብዩ ዘይተኣዘዘኒ፣ ዘመደይ ዓርከይሲ ዓርከይ ከሎ ምሳይ ዝቕመጥ ሓሚኒ ዶ ወይ ዝደለኽዎ ዘይገበረለይ፣ መሳርሕተይ ከምኡ፣ ወሃብ ስርሐይከ ልዕሊ ሰራሕተኛታት ኣነ ጽዒረ ብዙሕ ነገር ገይረ ከምቲ ዝሓሰብክዎ ግን ዘይገበረለይ ተባሂሉ ንዓና ስቓይ ዝፈጥረልና ጠለባትና እዩ። ዓለም ክትሰማምዓ ደኣ እምበር ክትሰማምዓካ ኣይትጸበ። እዛ ብሜላ ንንበር ትብል መጽሓፍ፣ ብሜላ ምንባር ትብል መጽሓፍ፣ ከባቢ 6 ዓመት ይገብር ካብ ትሕተም ማለት እዩ። ብዘይካ እውን ቪድዮን ሲዲን ዲቪዲን ካሴትን ቅድሚ ሕጂ እውን ተዳልዩ ነይሩ እዩ። ግን ብዛዕባ እዛ ክንጠቕሶ ጽናሕና ናይ ስቓይን ቃንዛን ምናልባት ኣብዚ መዘኻኸሪ ኮነና ብሜላ ንንበር ኣብ ገጽ 46 እንታይ ይብል? ኣብ ህይወት ጻዕረኛ ስለ ዝኾንካ ክትዕወት፣ ሓቀኛ ስለ ዝኾንካ ድማ ዝግብኣካ ክትረክብ ትጽበ። በንጻሩ ምስ ዝኸውን ግን ሕማቕ ስምዒት ይሓድረካ። እዚ ግን ህይወት ናይ ገዛእ ርእሳ መምርሕታት ከም ዘለዋ ካብ ምዝንጋዕ ዝነቐለ ኣተሓሳስባ እዩ። ዓለም ክትሰማምዓ ደኣ እምበር ክትሰማምዓካ ኣይትጸበ። ኩሉ እትደልዮን እትውጥኖን ብትኽክል ክትበጽሖ ዘይሕሰብ እዩ። ንዓለም ክትሰማምዓማ ደኣ እምበር ክትሰማምዓካስ ኣይትጸበ። ማይ ተሃሪሙ ጽላል ትገብር። ጸሓይ እንተ ደኣ ኮይኑ ኣብ ጽላል ተድህብ። ኣሸጋሪ ሰብ ተመጺካ እልይ ትብለሉ። ላም ከይትወግኣካ ናብ ካልእ ትኸይድ። ነግራም ሰብ ተመጺኡ፣ ሕጂ ንዓለም ተሰማምዓያ እምበር ክትሰማምዓካ ኣይትጸበ። ምስ ኩነታት እንተ ደኣ ዘይተዓጻጸፍ ደኣ ኾንካ ኣብ ስቓይ ኢኻ ትነብር። ስቓይ ድማ ብኣተሓሳስባኻ ባዕልኻ ተምጾ እዩ። ኣብ ፋርማሲ ኬድካስ ኣነ ናይ ስቓይ መድሃኒት ደልየ ኣለኹ ኢልካ ምሕተት። ኣብ ፋርማሲ ናይ ስቓይ መድሃኒት የለን። ስቓይ ተምጾ ባዕልኻ፣ ከተወግዶ ትኽእል ከኣኒ ባዕልኻ እዩ። ዓለም እኮ ጥዕምቲ እያ፣ ግን ጠለባት ተብዚሕካላ ኩሉ እቲ ጽብቕ ዘሎ ድማ ይዝረግ። ቃንዛ ግን መድሃኒት ኣለዎ። ፋርማሲ ኬድካ ተቐንዝየ ኣለኹ ኣነ ፈውሲ ቃንዛ ምስ ትብሎም ከኒና ህቡኻ። ቃንዛ ንእሽተይ እያ፣ ስቓይ ግን ዓባይ እያ። እሞ እዛ ቃንዛን ስቓይን ትብል ምናልባት ኣብ ገዛኻ ድዩ ኣብቲ ሕብረተሰብኩም እዛ ኣርእስቲ እዚኣ እንታይ ፍልልዩ፣ መድሃኒት ኸ እንታይ ኢልካ ምክታዕሲ ጽቡቕ እዩ። ካልእ ክንጸር ዝግብኦ ጉዳይ እንታይ ኣሎ? ንሕና ጎረባብቲ እምበር የዕሩኽ ኣይኮናን። እንተ ደኣ ኣብ ሓደ ኣብ ስደት እንተ ደኣ ኣለኻ፣ እቲ ኣብ ስደት ተፋሊጥካዮ ዘለኻ ሰብ ጎረቤትካ እምበር ዓርክኻ ኣይኮነን። ምኽንያቱ ጎረቤት ኣይትመርጾን ኢኻ እኮ፣ ዓርኪ ግን ትመርጽ ኢኻ። ብኣጋጣሚ ኮይኑ ምስቶም ኣብቲ ከተማ ትቕመጥ ዘለኹም ሰባት ኣለኹም። ከመይ ኢልካ ዓርከይ ክትብሎ? ጎረቤትካ እዩ። ምናልባት ካብኣቶም ንብዙሕ ግዜ ምስ ተቐመጥካ፣ ኣተሓሳስባኻን ድልየትካን ባህርኻን እንተ ደኣ ተወሃሂዱ፣ ብጉርብትና ጀሚርካ ኣብ ዕርክነት፣ ናይ ብሓቂ ቃል ኪዳን ዘለዎ ዕርክነት ክበጽሕ እውን ይኽእል እዩ። ግን እንተ ደኣ እስኻ ንኹሉ ኣብቲ ዓዲ ዝቕመጥ ዓርከይ ኢልካ ክትቆጽሮ ኾንካ፣ ከምቲ ኣነ ዝደለኽዎ ዘይኮነ ኢልካ፣ ንስኻ ኣብ ሽግር ትወድቕ ማለት እዩ። ሽግር ዘውድቐካ እንታይ እዩ? ጠለባት ተብዝሕ ኣለኻ። እሞ ኣብዚ ሞያ እዚ ንከባቢ 9 ዓመት ኮይኑ ኣብ ዝተፈላለዩ ሃገራት ናይ ዓለም፣ ኣብ ጀርመን፣ ሆላንድ፣ ስዊድን፣ ኖርወይ፣ ኣብ ሰሜን ኣሜሪካ፣ ካልእ ኣብ ኣፍሪቃ፣ ኣብ ሚድል ኢስት፣ ኣብ ዝተፈላለየ ቦታታት በዚ ስራሕ ዝገሸ። ኣብ ብዙሕ ማሕበራት እንተርኢኻ፣ ውራይ ተሰማሚዖም ሰላም ዝነብሩ ኣለዉ። ኣብ መብዛሕትኡ ግን ኣብቲ ማሕበራት ዘይምርድዳእ ከም ዘለዎም ይነግሩኻ። እቲ ዘይምርድዳእ ዝመጽእ ዘሎ ካብ ምንታይ እዩ? ሰብ ከም ሰብ መጠን ተቐበሎ፣ ኣይትቐይሮ። ክንዲ ነቲ ሰብ ትቕይር፣ ባዕልኻ ተቐይር። ንስኻ እንተተቐይርካ፣ ተሰማሚዕካዮ ማለት እዩ። ስለዚ ሰላም ትነብር። ንምንታይ? መታን ሕጉስ ኮንካ ክትነብር። ጽቡቕ። እምበኣርከስ ኣብቲ ገለ ንመፍትሕታት ሰላም ክትነብር እንተ ደኣ ኮንካ ኣብ ህይወትካ ኣፍልጦ ምህላው። ኣፍልጦ ብዛዕባ ህይወት ይሃልኻ። ኣታውን ወጻእታታን ከኣ ምዘን። ሰብሲ ይህብ፣ ይህብ፣ የገልግል፣ ኣብ ገዝኡ፣ ኣብ ስርሑ፣ ንኸባቢኡ፣ ኣብ መጨረሻ ሽዑ፣ ከምዚ ሓድሽ መኾስተር፣ ብዙሕ ምሽ ትኾስትር፣ ኩስትር እንተ ደኣ ኣቢሉ ኣብ መጨረሻ እንታይ ትኸውን? ትደክም ማለት እዩ። ወይ ድማ ተደራቒሙ ርስሓት ከማን ተሕልፍ። እስኻ ኸኣ እንተ ደኣ ወጻእታት ጥራይ ትገብር ኮንካ፣ ኣታዊ እንተስኢንካ ሚዛን ስለ ዝጎድል ኣታውኻን ወጻኢኻን ምምዛን። እዚ ኣብ ገንዘብ ኣይኮንኩን ዝብል ዘለኹ። የዕርፋ፣ ነብስኻ እለያ። ልክዕ ከም ስኒ ምጽራይ፣ ስንኻ ንዓመታ ከጽርየ እዩ ኣይበሃልን እዩ። ስንና መዓልቲ መዓልቲ ንበልዕ ነጽርዮ። ክንድቅስ ከለና ምሸት ቅድሚ ድቃስና እውን ጽቡቕ ጌርና ንከናኸኖ። ንምንታይ? እተን ኣስናና መታን ክቕንያ። ሰላም ክትህልወካ እንተ ደኣ ኮይኑ ኣብ ዓለምከ ድኽም ኣለካ ዕረፍቲ ተምጽእ፣ ጠሚኻ ትበልዕ፣ ጸሚእካ ትሰቲ፣ ደኺምካ ከኣ ተዕርፍ። ኣካላትካ ዘድልያ ሃባ። እዚ እቲ ወጻእን ኣታውን ዝበልናዮ። ደሓር ኣይፋል ምባል ልመዱ። ብዙሕ ሰብ ኣሎ ኣነስ ኖኖ ክብል ኣይክእልን እየ። ንኹሉ ነገር ሕራይ፣ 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 ሕራይ ዝብል እንተ ደኣ ኮይኑ፣ ኣብ መጨረሻ ከምዚ ዓይነት ሰብ ንነብሱ ከማን ኣይከውንን እዩ። ንዕኡ ኢሉ ኣይኮነን ዝነብር፣ ንኻልእ ሰብ ኢሉ። ንኹሉ ሕራይ ኣይትበል፣ ንኹሉ እምቢ በል ኣይኮንኩን ዝብል ዘለኹ። ካብ ዓቕምኻ ንላዕሊ እንተ ደኣ ኮይኑ፣ ምስ መረድኢኡ፣ ኣነ ዓቕሚ የብለይን ነዚኣ ክገብር ንበል። ንሓደ ሰብ ካብ ተስፋ ሂብካዮ፣ ሕራይ ኢልካዮ እምቢ ክትብሎ፣ ካብ መጀመርትኡ ከሎ ዓቕምኻን ክእለትካን ድሌትካን እንተ ደኣ ነጊርካዮ ጽቡቕ እዩ እሞ፣ ኖኖ ክንብል ክንክእል ኣለና። ነዚ ዝምልከት ኣብ ቀጻሊ እውን ነብሱ DVD ወይ ድማ ብሲዲ ተዳልዩ ከመይ ጌርካ ኖኖ ትብል። ኖኖ ናትካ ምባል ሕራይ ንዓኻ እኮ እዩ። ንኹሉ ሕራይ ትብል እንተ ደኣ ኮንካ ኸ ንኣካላትካ እንታይ ትብል ኣለኻ? ኖኖ። እሞ መታን ንኻልእ ሰብ ክትህብ ሓደ ሓደ ግዜ ኖኖ ኢልካ ነብስኻ ክትኣልያ ክትክእል ኣለካ። ካልእ ክጥቀስ ዝግብኦ እንታይ እዩ? ጠለባትካ ምቕናስ። ብዙሕ ሰብ ኣሎ ጠለባት የብዝሕ። ሰውነተየ እዚ ንዚ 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 እንተ ደይብልኪ ክትነብሪ ኣይትኽእልን ኢኺ። እቲ ጠለባትከ ንዕኡ ዘድልዮ ዘይኮነሲ በቲ ሕብረተሰብ፣ በቲ ኣብቲ ከባቢ ዘሎ ህዝቢ እንታይ የድልዮም እንታይ የሐጉሶም ተባሂሉ ኣብ ሽግር ዝነብር ሰብ ኣሎ። እሞ ሓደ ነገር ተጠንቀቕ። ሓደ ሓደ ግዜ ትትምነዮ ነገር እውን ክትረክብ ትኽእል ኢኻ። እሞ ንትምነዮ ነገር ክንትምነ ከለና ኣጸቢቕና ንሕሰበሉ። ካብ ዓቕምኻ ንላዕሊ ምስ ትትምነ ምናልባት ንዕኡ ንምእላይ እውን ኣብ ሽግር ክወድቕ ስለ ዝኽእል ሰብ ንጠለባትካ ተጠንቀቐሉ። ምንባር ማለት ምዕዋት ውግእ ከም ዘይምዃኑ ፈሊጥካ ምስ ዝኾነ ነገር ክትጋራጮ የብልካን። ሽግር ከጋጥም ከሎ ሓደ ሓደ ግዜ ከማንሲ ኣላግስ ከተብል ክትክእል ኣለካ። ሓደ እንታይ ይብሉ ዓቢ ሰብኣይ እዮም፣ ከመይ ኢልኩም ወዲ 90 ከለኹምስ ወዲ 60 ትመስሉ ኢለዮም። እንታይ ኢሎምኒ? ዋእ ኣነ ስለምንታይ ንእሽተይ ኮይነ፣ ስለምንታይ ጥዑይ ኣለኹ ዶ ክነግረካ? ነዛ ኣእምሮይ እዚኣ ዝሕልዋ ነይረ። ጸሓይ ተወቒዓ ኣብ ጽላል፣ ላም ክትወግኣኒ ተደልያ እልይ፣ ማኪና ክትረግጸኒ ተመጽያ እልይ፣ ነግራም ሰበይቲ ተመጽያ እልይ፣ ተቋያቋይ ሰብ ተመጽዩ እልይ፣ ንኹሉ እልይ ስለ ዝበልኩ ነህለኹ ከምዚ መሲለ። ምስ ዝኾነ ዝጋራጮ ሰብ ተኾይኑኸ ኣብ መጨረሻ ኣብ ሽግር እዩ ዝወድቕ። ንኹሉ ኣላግስ ኢድካ ሃብ ኣይኮንኩን ዝብል ዘለኹ፣ ግን ንግዜን ኩነታትን ስጋዕ ዝጥዕመካ ኣላግስ ምባል ኣገዳሲ እዩ። ልክዕ ከምቲ ባተርያ ናይ ማኪና እንታይ ትደሊ? ባተርያ ናይ ማኪና ብቐጻሊ ክመልእ ኣለዎ። እንተ ደኣ መሊኡ ክህብ ከማን ይኽእል እዩ። ነዚ ዘለናዮ መብራህቲ፣ እዚ መብራህቲ ስቕ ኢሉ ኣይኮነን። ዝህቦ ኣለዎ ብደገ። ነቲ ብደገ ዝመጸ ወሃቢ ስለ ዘለዎ፣ ንሕና ከማን ቀጻሊ መብራህቲ ንረክብ። ኣብቲ ነዚ መብራህቲ እዚ ንኽህበና ዝህብ ተቋሪጹ ግን፣ እዚ መብራህቲ እዚ ድማ ኣይንረኽቦን ኢና። ስለዚ ኩሉ ግዜ ነቲ ነውጾ መተካእታ ድማ ንግበረሉ። Thank you.